ግርማይ ሃይማኖት ገብረ ኣይፈልጥን ተወሳኺ። ክብረት ይሃበለይ፣ ብጣዕሚ እየ ዘመስግን። ነዛ ሃንዛ እዚኣ ቆሪሱ ነዚ ህዝቢ እዚ ከም እንግዶት ንዘቕርበለይ ሓደ ጋሻ ክዕድም እየ። ልዑል ክብሪ ኣለኒ። ሃብታሙ ገብረጻድቕ ናብ መድረኽ ይምጻእ እሞ፣ ሃብታሙ ክንዳይ ኮይኑ እዛ ሃንዛ እዚኣ ቆሪሱ ናባኻትኩም ከቕርባ እዩ። ሃብታሙ ናብ መድረኽ። ብጭብጨባ ተዝቑረስ ጽቡቕ ምኾነ ነይሩ። ሃብታሙ ብጣዕሚ ነመስግን። ንምንታይ ከም ዝዓደመካ ክዛረብ ይግርመ። ቁሩብ ብዛዕባ እዛ ሃንዛ እንተተኻኢሉ፣ ብዛዕባ እዛ ሃንዛ፣ እንተዘየለ ብዛዕባ ዝኾነ ይኹን ግጥሚ እስኪ፣ ግጥሚ ነታ ሃንዛ ወይ ከዓ ሻይ ናብዚ ወለላ። ኣነ ኣርእስቲ ጽሒፈ ብዛዕባ እቲ ርእሲ ምጭናቕ ኣይፈቲ። ኣነ ጨው መውለድ ኣይፈቲ። ኣነ ዝኾነ ርእሲ ኣቐሚጥካስ ብዛዕባ እዛ ርእሲ እዚኣስ ክጽሕፍ ኣለኒ ኢለ ተጨነቐ ጽሒፈ እውን ኣይፈልጥን። ክገብሮ እውን ኣይደልን፣ ኣይመጸለይ እውን ኣይኽእልን። እና ርእሲ የብሉ ግጥምታት ርእሲ የብሉ። እቲ ዝመነኽዎ ተፈጺሙለይ፣ ወይለይ፣ ወይለይ። እቲ ናተይ ተመስጦይ ብዛዕባ ፍቕሪ ምጥባበይ እንክገብረኒ ብዙሓት ሓደይ፣ ወይለይ፣ ወይለይ፣ ኣነስ ዘይገብሮ የብለይ፣ ትምኒት ዘሳኽዕ እንተለኩም ሃቡለይ ይብሉ። እወ፣ ኣነይ ዘሕዝነና፣ ብኸምኡ ተዛረቡ ኢልና፣ ክሳብ ሕዚ እኳ በሊዕና፣ በሊዕና፣ ዘይትመልእ ከብዲ ሰጒድና፣ ሰጒድና፣ ነይሩ እኮ እዩ ክንዲ ጎቦ ዝኾነና። ሓሳብ ተንፈልጥ መዚንና፣ ነእምሮና ግን መጊብና፣ ክንድቲ ንኸብድና ፍጥረት እዋ ፈጣሪ ምኾንና። እሺ፣ ነታ መስሐቂተይ ተስሕቐኒ ኩሉ ሻብ፣ እተናድድ ግን እናሓንሻብ፣ ዋጋ ሂበያ እየ እኒኤኻ ሃብታሙ ትብል። ብጣዕሚ ነመስግን ንግርማይን ንሃብታሙን። እዚኣ ተቖሪሳ ኣላ። ሸንሸን እንተሃለኹም እዚኣ ሸንሸንኩም ዓድሉና። ሓውና ዮናስ ማሰ ካብ